ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎም ቀዳም 26 ጥቅምቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሚካኤል ተኽላየ። ብቐንዲ ነጥብታት ፍልም። ፕሬዚደንት ኢሳያስ ንምክትል ዋና ጸሓፊ ሕቡራት ሃገራት ኣዘራሪቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ራብዓይ ጉባኤኡ የቃንዕ ኣሎ። ሓረስቶት ንዞባ ላዕላይ ጋሽ ምሩጽ ኣዝርእቲ ክጥቀሙ መዘኻኸሪ ቀሪቡ። ኣሜሪካን ቻይናን ቀዳማይ መድረኽ ስምምዕ ንምዝዛም ከም እተቐረባ ሓቢረን። ኣብ ዒራቕ ሃዲኡ ዝቐነየ ህዝባዊ ናዕቢ ዳግማይ ተወሊዑ። ኤውሮፓዊ ሕብረት ብሪጣንያ ንዘቕረበቶ ጠለብ ንምንዋሕ ምውጻእ ካብቲ ሕብረት ተቐቢልዎ። ፕሬዚደንት ኢሳያስ ኣፈወርቂ ሎሚ 26 ጥቅምቲ ኣብ ሰዓታት ቅድሚ ቀትሪ ኣብ ዓዲ ሃሎ ብምክትል ዋና ጸሓፊ ውድብ ሕቡራት ሃገራት ኣሚና ሙሓመድ ዝተመርሐን ሓለፍቲ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ዝሓቖፈን ላዕለዋይ ልኡኽ ተቐቢሉ ኣዘራሪቡ። ፕሬዚደንት ኢሳያስ እቲ ምብጻሕ ኣብ መንጎ ኤርትራን ሕቡራት ሃገራትን ዘሎ ጽምዶን ምትሕግጋዝን እናዓበየ ይኸይድ ከም ዘሎ ዘርኢ ምዃኑ ብምጥቃስ፣ ንተመክሮ ኤርትራ ብምምጻእ ናጽነትን ህንጸት ሃገርን ዝምልከት ሰፊሕ መግለጺ ኣቕሪቡ። ኣብቲ ርክብ፣ ኤርትራ ኣብ መዳይ ልምዓት ተርእዮ ዘላ ገስጋስ፣ ከምኡውን ሸቶታት ዘላቒ ልምዓት ንምርግጋጽ ዝግበር ዘሎ ስምምዓትን ተራ ደቂ ኣንስትዮን፣ ከምኡውን ኣብዚ ኣፍሪቃ ካብ ዓለማዊ ምውሳእ ተገሊላ ተጠቃሚት ሰብኣውን ባህርያውን ጸጋታታ ምዃን ስኢናትሉ ዘላ እዋን፣ ነዚ ኩነታት ንምቕያር ክውሰዱ ብዛዕባ ዝኽእሉ ስጉምታት ብዕምቆት ተዘሪቡሎም። ኤርትራ ብውሽጣዊ ዓቕማ ተሰላስሎ ዘላ መደባት ልምዓት ብምዕዛብን ክትምስክር ብምብቃዓን ኣዝዩ ከም ዘኹርዓ ዝሓበረት ምክትል ዋና ጸሓፊ ኣሚና መሓመድ፣ ሕቡራት ሃገራት ድሕሪ እቲ ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ምሕዝነትን ኣብ ዞባ ቀርኒ ኣፍሪቃ ሰፊኑ ንዘሎ ሃዋህው ሰላም ናብ ተጨባጢ ናይ ምትሕግጋዝን ውህደትን መድረኽ ንምስግጋሩ ኣበርክትኡ ክግበር ዘለዎ ድልውነት ኣረጋጊጻ። ምክትል ዋና ጸሓፊ ኣሚና ሙሓመድ ብዘይካዚ ምስ ሚኒስተር ፍትሒ ፈውዝያ ሃሽም፣ ሚኒስተር ሃገራዊ ልምዓት ዶክተር ገርጊስ ተኽለሚካኤል፣ ሚኒስተር ዜና ኣቶ የማነ ገብረ መስቀል፣ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ከምኡውን ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኻ ተስፋ ሚካኤል ኣብ ገስጋስ መደባት ልምዓት፣ ዞባዊ ውህደት፣ ምሕያል ዓቕምታት ደቂ ኣንስትዮ፣ ከምኡውን ሽርክነታዊ ዝምድና ኤርትራን ሕቡራት ሃገራትን ዘተኮረ ርክባት ኣካይዳ። ብምክትል ዋና ጸሓፊ ኣሚና መሓመድ ዝተመርሐ ላዕለዋይ ልኡኽ ሕቡራት ሃገራት ኣብዚ ዞባዊ ውህደትን ምሕያል ቁጠባዊ ዓቕሚ ደቂ ኣንስትዮን ብዝብል ቴማ ዘካይዶ ዘሎ ናይ ክልተ መዓልታት ናይ ስራሕ ዑደት ብ25 ጥቅምቲ ብሚኒስተር ኣሚና ኑር ሑሴን ተሰንዩ ኣብ መስርሕ ህንጸት ዘሎ ምስ ኢትዮጵያ ዘተኣሳስር ስትራቴጂካዊ ጽርግያ ነፋሲት ደቀምሓረ ሰርሓ፣ ዲጋ ምስላምን ኣብቲ ከባቢ ዝሰላሰል ዘሎ መደባት ሕርሻዊ ልምዓትን ፕሮጀክት ጸሓያዊ ጸዓትን ተዓዚቡን ብዝምልከቶም ክኢላታት መግለጺ ተዋሂብዎን። እቲ ላዕለዋይ ልኡኽ ሎሚ ኣብ ሰዓታት ድሕሪ ቀትሪ ምስ ኣማኻሪ ፕሬዚደንት ኣቶ የማነ ገብረኣብ ክራኸብ እዩ። ብምክትል ዋና ጸሓፊ ኣሚና ሙሓመድ ዝተመርሐ ላዕለዋይ ልኡኽ ውድብ ሕቡራት ሃገራት ብ25 ጥቅምቲ ኣብ ሰዓታት ንግሆ እዩ ኣስመራ ኣትዩ። ላዕለዋይ ልኡኽ ሕቡራት ሃገራት ኣቐዲሙ ኣብ ሶማልያ፣ ኢትዮጵያን ጅቡትን ተመሳሳሊ ዑደት ኣካይዱ። ምዕሩይ ዕድላትን መሰላትን ሓርበኛታት ስንኩላን ንምርግጋጽን መጻኢ ህይወቶም መነባብሮኦምን ንምውሓስን ዓሊሙ ቅድሚ 26 ዓመታት ዝተመስረተ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ራብዓይ ጉባኤኡ ኣብ ኣስመራ የካይድ ኣሎ። ነቲ ትማሊ ዝተኻየደ መኽፈቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተማካል ዘዳለዎ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ካብ 25 ክሳብ 26 ጥቅምቲ ራብዓይ ጉባኤኡ ኣብ ኣስመራ የቃንዕ ኣሎ። ላዕለዎት ሰበ ስልጣን መንግስትን ግንባርን በብዞብኡ ዝተወከሉ ጉባኤኛታትን ዕዱማትን ዝተረኽብሉ መኽፈቲ ስነ ስርዓት ናይ ክብሪ ዕድምቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዘስማዓቶ ቃል፣ እዚ ፍጻሜ እዚ ውጽኢት ናይቲ ዜጋታታ ርእሶም ኣቕኒዖም ዝምርሹላ ነጻን ብልጽግትን ኤርትራ ክውን ንምግባር ዝተበገሰ ሓያል ወፍርን ልኡላውነት ንምውሓስ ዝተኸፍለ ክቡር ዋጋን ስለ ዝኾነ፣ ኣብ ዓንኬል ናይቲ ከም ሃገርን ህዝብን ክንህሉ ዝሓለፍናዮ መድረኽ ኣእቲኻ ምርኣዩ ከም ዝግባእ ኣገንዚባ። እቶም ትማሊ መውጋዕትና ደሓን እዩ ተባሂልና ዝተፋነና፣ ምስ ግዜ መውጋዕትና ዝያዳ ካልእ ሳዕቤን ኣምጺኡ። እቶም ብናይ ኲናት በሰላ ዝተጸለና፣ ካብ መውጋዕቲ ግን ዝደሓንና ናይ ዕድመ ሰብ ጸጋ፣ ብባህርያዊ ሕማማት፣ ብባህርያዊ ሕማማት ናብ ስንክልና እንሰግር ዘለና፣ ማሕበር ብኸመይ ከእንግደና ከም ዘለዎ ብስፍሓት ክዝትየሉ ከም ዘለዎ ዘዛርብ ኣይመስልን። ራብዓይ ጉባኤ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ኣዝዩ ትስፉው መድረኽ ሰላም ይካየድ ምህላዉ ዓቢ ትርጉም ከም ዘለዎ ዝጠቐሰት ሚኒስተር ልኡል፣ ማሕበር ኣብ ዝሓለፈ ዓመታት ንዝርካቡ ዓቕሙ ብውሕሉል መንገዲ ወዲቡን ኣመቓሪሑን ብዘሳለጦ ዕዮ ዮሃና ድሕሪ ምባል፣ ጎኒ ጎኒ እቲ ኣገልግሎታት ንምምዕባል ዘካይዶ ጻዕሪ፣ ሓርበኛታት ስንኩላን ብጻማ ረሃጾም ዝነባበርሉ መደባት ብዝለዓለ ከም ዝቕጽሎ ጽኑዕ እምነታ ገሊጻ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ ኣብ ዘቕረቦ፣ ኣብ ህሉው ኩነታት ማሕበርን ብድሆታትን ዘተኮረ ሓበሬታ፣ ኣብ ምምላእ ቀረብ ናይ ኣካል ድጋፍን ምሕላው ጥዕና ኣባላትን፣ ብመንገዲ እቶት ዝምንጩ ቁጠባዊ ንጥፈት ባዕላዊ ሽቕለት ንምፍጣር ዝተወስደ ተበግሶታትን ገስጋሱን፣ ዝምድና ዕድመን ስንክልናን፣ ጉዳይ ሓርበኛታት ስንኩላን ደቂ ኣንስትዮ፣ ጉዳይ ምውሳን ደረጃታት ስንክልና፣ ህንጻውን ትሕተ ቅርጻውን ብድሆታት፣ ከምኡውን ጸገም መጓዓዝያን ካልእ መዳያትን ዘተኮረ፣ ብኣሃዛት ዝተሰነየን ንጹር ስእሊ ዝህብን መግለጺ ሂቡ። ስንክልና ኣዝዩ ዝተሓላለኸ፣ ዳይናሚክ፣ ብዙሕ ሸነኻት ዘለዎን ግድላት ዝበዝሖን ማሕበራዊ ሽግር እዩ። እቲ ሳዕቤናት ስንክልና ንምቅላል ወይ ንምፍታሕ ዝውሰድ ስጉምትታት እውን ብኡ መጠን ከቢድን ዝተሓላለኸን እዩ። ኣብቲ ኣጋጣሚ ሃገራዊ ማሕበር ዓይነ ስውራን ኤርትራ፣ ሃገራዊ ማሕበር ጽሙማን ኤርትራ፣ ከምኡውን ሃገራዊ ማሕበር ኣእምሮኣውን ምዕባለኣውን ዝሕታለ ናይ ደገፍ ቃል ኣስሚዖም። ራብዓይ ጉባኤ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዝተመሓየሸ ቅዋም ማሕበር ድሕሪ ዘካየዶ ዘተን መስርሕ ምምራጽ ማእከላይ ባይቶን ብኣገደስቲ ውሳኔታትን ለበዋታትን ክወጽእ ትጽቢት ይግበር። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ምዕሩይ ዕድላትን መሰላትን ሓርበኛታት ስንኩላን ንምርግጋጽን መጻኢ ህይወቶምን መነባብሮኦምን ንምውሓስን ዓሊሙ ብሰናይ ድሌትን ተበግሶን መንግስቲ ኤርትራ ኣብ ወርሒ ጥቅምቲ 1993 ዝቖመ ነጻን ዘይመንግስታውን ማሕበር እዩ። ሓረስቶት ንኡስ ዞባ ላዕላይ ጋሽ እቶቶም ንምኽዕባት ኣብ ርእሲ እቲ ዘካይድዎ ውልቃውን ሓባራውን ጻዕሪ ምሩጽ ኣዝርእቲ ክጥቀሙ ሰብ ሞያ ሕርሻ ኣዘኻኺሮም። ኣብቲ ካብ ምምሕዳራት ከባቢ ኣውጋሮ፣ ደበሮን ቦኮን ዝመጹ ወከልቲ ሓረስቶት ዝተሳተፍዎ ርክብ፣ እቶም ሞያውያን ሎም ዓመት ልዑል ምህርቲ ክሕፈሶ ዝኽእል ምሩጽ ዘርኢ ንምትእትታው ዝተገብረ ፈተነ ጽቡቕ ውጽኢት ስለ ዝተረኽቦ፣ ኣብ ቀጻሊ ናብ ኣብነታውያን ሓረስቶት ንምዝርግሑ መደብ ከም ዘሎ ሓቢሮም። ሓረስቶት ምስ ከባቢኦም ዝሳነዩ ኣዝርእቲ ኣብ ምምራጽ ዕቱብ ጥንቃቐ ክገብሩ ብምትሕብባር ብምትሕስሳብ ድማ፣ ብክኢላታት ንዝወሃብ ሞያዊ ምኽርን መምርሕን ተኸቲሎም ምስ ዝዓዩን ኣቐዲሞም ንጥፈታት ምዕቃብ ሓመድን ማይን ምስ ዘተግብሩን ምስ ጻዕሮም ዝዳረግ እቶት ክሓፍሱ ከም ዝኽእሉ ገሊጾም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ብወገኑ፣ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ፣ ተመሳሳሊ ኣስተምህሮታት ኣብተን ካልኦት ምምሕዳራት ከባቢ ክወሃብ ምዃኑ ኣረጋጊጹ። ሓረስቶት ብግደኦም፣ ብሰብ ሞያ ሕርሻ ንዝተዋህቦም ምኽርን ብግብሪ ዝረኣይዎ ውጽኢትን ኣብ ቀጻሊ ብግቡእ ክጥቀምሉ ምዃኖም ኣብሪሆም። ሆስፒታል ኣፍዓበት ዝህቦ ኣገልግሎት ንምምዕባል ዝተፈላለየ ጻዕርታት ከካይድ ጸኒሑ ኣሎ። ከም ውጽኢቱ ድማ ኣብዚ እዋንዚ ናይ ሕክምና ስኒ ኣገልግሎት ክህብ ጀሚሩ ኣሎ። ወኪል ኤሪና ዑመር መሓመድ እድሪስ ንዘዳለዎ ጸብጻብ ኣዜብ ብርሃነ። ሆስፒታል ኣፍዓበት ዝተማልአ ኣገልግሎት ክህብ ብዘካይዶ ዘሎ ጻዕሪ፣ ኣገልግሎት ሕክምና ስኒ ንምሃብ ዘድሊ ዓቕሚ ሰብን ናውትን ተዋዲዱ ኣገልግሎት ጀሚሩ። ሓኪም ስኒ መንእሰይ እስማዒል ጣህር ንኤሪና ኣብ ዝሃቦ ሓበሬታ፣ እቲ ተጀሚሩ ዘሎ ኣገልግሎት ምሕካም ረኽስን ምስዳድ ዝተባላሸወ ስንን ከም ዘጠቓልል ብምሕባር፣ ኣብ ቀረባ እዋን ምምላእ ኩርምትን ምትካእ ኣስናንን ንምስልሳል ምድላዋት ይግበር ከም ዘሎ ገሊጹ። ሓላፊ ምምሕዳርን ፋይናንስን ናይቲ ሆስፒታል ኣቶ ሙልጌታ ጸጋይ ብወገኑ፣ ምጅማር ኣገልግሎት ሕክምና ስኒ ምስቲ ቅድሚኡ ዝተጀመረ ሕክምና ዓይንን ክወሃብ ዝጸንሐ ካልእ ኣገልግሎታት ጥዕናን ተደሚሩ፣ ተቐማጦ ንኡስ ዞባ ኣፍዓበትን ካብ ካልእ ከባቢታት ዝመጹ ዜጋታት ብቐረባ ዝተማልአ ኣገልግሎት ክረኽቡ ኣኽኢሉ ከም ዘሎ ኣብሪሁ። ኣብ ቀረባ እዋን ኣገልግሎት ህጹጽ ረድኤት ዕሸላት ንምጅማር መደብ ከም ዘሎ ዝሓበረ ኣቶ ሙልጌታ፣ ንሕክምና ስኒ ዘገልግል ክፍሊ ኣብ ምህናጽ፣ ምምሕዳር ንኡስ ዞባ ኣፍዓበት ንዝገበሮ ኣበርክቶ ሞጊሱ። ተገልገልቲ ሕክምና ስኒ ኣብ ዝሃብዎ ርእይቶ፣ ኣቐዲሞም ናብ ከረን ወይ ኣስመራ ይኸዱ ከም ዝነበሩ፣ እዚ ድማ ኣደዳ ወጻኢታትን ሃልክን ይገብሮም ከም ዝነበረ ብምዝካር፣ ኣብዚ እዋንዚ ጸገማቶም ከም እተፈትሐ ገሊጾም። ሆስፒታል ኣፍዓበት ኣገልግሎት መወለዳን መርመራ ሕሙማት፣ ኤክስትሬይ፣ መጥባሕቲ ቀዳማይ ረድኤት፣ ሕክምና ስንን ዓይንን ዝህብ ኮይኑ፣ ብተወሳኺ ሕሙማት ደቂሶም ዝሕከሙሉን መጸበይ ነፍሰ ጾራትን ዘማልአ እዩ። ጨንፈር ሚኒስትሪ ጥዕና ዞባ ደቡብ ቀይሕ ባሕሪ ካብ ኣርባዕተ ንኡሳን ዞባታት ንዝተዋጽኡ 60 ደቂ ኣንስትዮ ዝርከብዎም 140 ኣባላቱ ኣብ ሞያዊ ንጥፈታቶም ብሓፈሻ፣ መደባት ክታበት ድማ ብፍላይ ዘተኮረ ኣስተምህሮ ሂቡ። ኣብቲ ካብ 21 ክሳብ 23 ጥቅምቲ ኣብ ጢዖ ዝተዋህበ ኣስተምህሮ፣ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ሕደጎ፣ ኣብ ሕማም ኣንቅጽን ሳዕቤናቱን ከምኡውን ዝመጽእ ወርሒ ዝካየድ ወፍሪ ክታበት ዝምልከት ኣስተምህሮ ሂቡ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ መደብ ክታበት መንእሰይ ሕመድ እድሪስ ብወገኑ፣ ሎም ዓመት ካብ 15 ሕዳር ጀሚሩ ንዝካየድ ሃገራዊ ወፍሪ ክታበት ኣንጻር ኣንቅጽን ምዕዳል ቪታሚን ኤን ምድላዋት ተጻፊፉ ከም ዘሎ ሓቢሩ። ክታበት ኣንቅጺ ካብ 1 ክሳብ 30 ዓመት፣ ምዕዳል ቪታሚን ኤ ድማ ካብ 6 ክሳብ 59 ኣዋርሕ ንዝዕድሚኦም ክወሃብ እዩ። ተመሳሳሊ ኣስተምህሮ ኣብ ዓሰብ ከም ተዋህበ ድማ ወኪል ኤሪና ሓቢሩ። ዝኸበርኩም ተኸታተልትና፣ ዝስዕብ ዜናታት ሃገራት ወጻኢ እዩ። ምሳና ጽንሑ። ኣሜሪካን ቻይናን ኣብ መንጎአን ተፈጢሩ ዘሎ ንግዳዊ ምትፍናን ብዲፕሎማስያዊ ክልተኣዊ ዝርርብ ንምፍታሕ ኣብ ምጅማር ናይዚ ወርሒ እዚ ብዘካየድኦ ናይ ላዕለዎት ወከልቲ ዝርርብ ንዝተረዳድኣሉ ቀዳማይ መድረኽ ስምምዕ ንምዝዛም ተቓሪበን ምህላወን ሰብ መዚ ንግዲ ክልቲአን ሃገራት ብ25 ጥቅምቲ ኣፍሊጦም። ቤት ጽሕፈት ንግዲ ኣሜሪካን ሚኒስትሪ ንግዲ ቻይናን በብወገኖም ኣብ ዘውጽዎ መግለጺ፣ ላዕለዎት ወከልቲ ክልቲአን ሃገራት ብ25 ጥቅምቲ ኣብ ዘካየድዎ ናይ ቴሌፎን ርክብ፣ ኣብ ገለ ካብ ቀንዲ ነጥብታት እቲ ኣብ ምርድዳእ ዝተበጽሓሉ ጉዳያት ብምዝርራብ፣ ናይ ደረጃ ምኽትል ሚኒስትራትን ክኢላታትን ርክብ ክካየድ ከም እተሰማምዑ ኣረዲኦም። ክልቲኦም ወገናት ብተወሳኺ፣ ቀዳማይ መድረኽ ናይቲ ክብጻሕ ዝድለ ስምምዕ ንምዝዛም ተቓሪቦም ከም ዘለዉ ሓቢሮም። ኣብ ካልኣይ ሰሙን ናይ ወርሒ ጥቅምቲ ኣብ መንጎ ላዕለዎት ወከልቲ ክልቲአን ሃገራት ኣብ ከተማ ዋሽንግተን ድሕሪ ዝተኻየደ ናይ ክልተ መዓልታት ዝርርብ፣ ፕሬዚደንት ትራምፕ ኣብ ዝሃቦ መግለጺ፣ ኣብ ዝመጽእ ወርሒ ኣብ ቺለ ኣብ ዝቃናዕ ዋዕላ ኤስያን ፓሲፊክን ምስ ፕሬዚደንት ሺ ጂንፒንግ ተራኺቡ፣ ኣብቲ ዝበሃል ዘሎ ቀዳማይ መድረኽ ናይቲ ክብጻሕ ዝድለ ስምምዕ ክኽትሙ ድልየት ከም ዘለዎ እዩ ኣነጺሩ ዘሎ። ሚኒስትሪ ንግዲ ቻይና፣ ሕርሻዊ ፍርያት ካብ ቀንዲ ኣካል ናይቲ ዝሰተየሉ ዘሎ ነጥብታት ምዃኑ ብምጥቃስ፣ ኣሜሪካ ፍርያት ቻይና ዝኾና ዝተቐልዋ ደርሁን ገለ ዓይነት ዓሳን ክትኣቱ፣ ቻይና ድማ ኣብ ልዕሊ እታው ደርሁ ኣሜሪካ ኣንቢራቶ ንዝጸንሐት ማሕነቖታት ከተልዕል ኣብ ምርድዳእ ከም ተበጽሐ ኣፍሊጡ። ገስጋስ ናይዚ ዝካየድ ዘሎ ንግዳዊ ዝርርብ፣ ነቲ ንልዕሊ 16 ኣዋርሕ ኣብ መንጎ እዘን ዝዓበየ ቁጠባ ዓለምና ዝውንና ሃገራት ቀጺሉ ዘሎ ምትፍናንን መዕለቢ ክረክብ ንዘሎ ተስፋታትን ኣዛይድዎ ከም ዘሎ ይሕበር። በዚ ገስጋስ ዝተተባብዐ ኣህጉራዊ ንግድን ዕዳጋታትን ካብቲ ገጢምዎ ዝጸንሐ ክሳራታት ናይ ሕውየት ምልክት ከርኢ ጀሚሩ ከም ዘሎ ይግለጽ። ኣብ ዒራቕ ንክልተ ሳምንታት ሃዲኡ ዝጸንሐ ህዝባዊ ናዕቢ ትማሊ 25 ጥቅምቲ ዳግማይ ብምውልዑ፣ ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ግጭት ተኻይዱ። ሰልፈኛታት ናብቲ ብጽኑዕ ዝሕሎ ብሓምላይ ዞባ ዝጽዋዕ መንግስታዊ ኣብያተ ጽሕፈት፣ ከምኡውን ኤምባሲታት ሃገራት ምዕራብን ኣህጉራውያን ውድባትን ዝተደኪኑሉ ዘሎ ከባቢታት ከተማ ባቕዳድ ፈንጢሶም ንምእታው ኣብ ዝፈተነሉ ምስ ሓይልታት ጸጥታ ከም ተጋጨው፣ ብሰንኩ ድማ ልዕሊ 60 ሰባት ከም ተቐትሉን ዓሰርተታት ካልኦት ከም ዝቖሰሉን ተሓቢሩ። እቶም ግዳያት ናብ መንግስታዊ ኣብያተ ጽሕፈትን ወተሃደራዊ መዓስከራትን ብሓይሊ ፈንጢሶም ንምእታው ኣብ ዝፈተንሉ፣ ሓይልታት ጸጥታ ብዝተኮስዎ ጠያይት ከም እተቐትሉ ማዕከናት ዜና እታ ሃገር የጋውሓ ኣለዋ። ቀዳማይ ሚኒስተር ዒራቕ ዓድል ዓብዱል ማህዲ ብ24 ጥቅምቲ ኣብ ዝሃቦ ጋዜጣዊ መግለጺ፣ ዜጋታት ሰላማዊ ሰልፊ ከካይዱ ፍቑድ ምዃኑ፣ እንተኾነ ግን ንዝኾነ ዓይነት ግጭትን ናዕብን መንግስቲ ከም ዘይጻወሮ እዩ ኣፍሊጡ ነይሩ። ብ25 ጥቅምቲ ብቴሌቪዥን ኣብ ዘመሓላለፎ መልእኽቲ ግና፣ ኣብ ካቢንኡ ምቅያር ከም ዝገብር ኣፍሊጡ። ኣብ ምጅማር ናይዚ ወርሒ እዚ ጥቅምቲ፣ ምቅላስ ብልሽውና፣ ምፍጣር ሽቕለትን ምምሕያሽ ማሕበራውን ቁጠባውን መነባብሮ ዜጋታት ብምጥላብ፣ ንመዓልታት ዝቐጸለ ህዝባዊ ናዕቢ ንምብታን ዝተዋፈሩ ሓይልታት ሰራዊትን ፖሊስን ብዝተኮስዎ ጠያይት፣ 150 ሰልፈኛታት ከም ተቐትሉ ይዝከር። ነቲ ብሓይልታት ጸጥታ ዝተወስደ ስጉምቲ ዝኾነነ መንግስቲ ዒራቕ፣ ሓያሎ ላዕለዎት ኣዘዝቲ ሰራዊትን ጸጥታን ኣብ ቅድሚ ፍርዲ ክቐርቡ ትእዛዝ ኣመሓላሊፉ ከም ዘሎ እዩ ዝገልጽ። እንተኾነ ግን ሰልፈኛታት፣ መንግስቲ ዒራቕ ግብራዊ ስጉምቲ ምስ ዘይወስድ፣ እቲ ዘካይድዎ ዘለዉ ሰላማዊ ሰልፊ ክቕጽልዎ ምዃኖም ይገልጹ ብምህላዎም፣ ጸጥታዊ ኩነታት ዒራቕ ኣብ ምልክት ሕቶ ኣትዩ ኣሎ። ኤውሮጳዊ ሕብረት ብቀዳማይ ሚኒስተር ቦሪስ ጆንሰን ዝምራሕ መንግስቲ ብሪጣንያ ንዘቕረቦ ሓድሽ ጠለብ ምንዋሕ ናይ ምውጻእ ግዜ ትማሊ 25 ጥቅምቲ ኣብ ከተማ ብራስለስ ኣብ ዘካየድዎ ኣኼባ ብምሉእ ድምጺ ተቐቢሎሞ። ኣምባሳደር 27 ኣባል ሃገራት ኤውሮጳ ሕብረት ነቲ ብመንግስቲ ብሪጣንያ ዝቐረበ ጠለብ ከም ተቐበልዎ ዝሓበረ ኮሚሽነር ኤውሮጳዊ ሕብረት ኣብ ጉዳይ ምውጻእ ብሪጣንያ ሓድሽ ናይ ግዜ ገደብ ንምውጻእ ዘኽእል ተወሳኺ ዝርርብ ኣብ ዝመጽእ ሰሙን ክካየድ ምዃኑ ኣነጺሩ። እዚ ሓድሽ ምንዋሕ ግዜ መበል ሳልሳይ ምዃኑ ዝጠቐሱ ጸብጻባት፣ ባይቶ ብሪጣንያ ኣብ ሓደ ውሳነ ምስ ዘይበጽሕ ግን ኣባል ሃገራት ዓቕለን ጸንቂቐን እታ ሃገር ብዘይ ዝኾነ ስምምዕ ክትወጽእ ክደፍኣሉ ከም ዝኽእላን የጠንቅቑ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ሃገሩ 31 ጥቅምቲ ካብ ኣባልነት ኤውሮጳዊ ሕብረት ንምውጻእ ዝነበረ ውጥን ክውን ንምግባር ዘካየዶ ጻዕሪ ከም ዝፈሸለ ብምእማን፣ ባይቶ ሃገሩ ዝመጽእ 28 ጥቅምቲ ተኣኪቡ፣ ዝመጽእ 12 ታሕሳስ ሓድሽ ምርጫ ክካየድ ድምጺ ንኽህብ ወግዓዊ ሕቶ ኣቕሪቡ ኣሎ። እንተኾነ ግን፣ ባይቶ ብሪጣንያ ነቲ ኣብ መንጎ መንግስቲ ብሪጣንያን ኤውሮጳዊ ሕብረትን ዝተበጽሐ ስምምዕ ንምቕባል ገና ክረዳዳእ ብዘይምኽኣሉ፣ ተግባራውነት ናይቲ ብሪጣንያ ኣባልነታ ንምስሓብ ኣውጺኣቶ ዘላ ውጥን ኣብ ምልክት ሕቶ ኣትዩ ይርከብ። ቀዳማይ ሚኒስተር ቦሪስ ጆንሰን፣ ሃገሩ ምስ ኤውሮጳዊ ሕብረት ኣብ ስምምዕ ብምብጻሕ ይኹን ብዘይስምምዕ፣ ኣብቲ ተወሲኑ ዝጸንሐ ናይ ግዜ ገደብ ክትስሕብ ምዃና እዩ ክገልጽ ጸኒሑ። ናይጄርያ ካብ ሩስያ 12 M35 ዝዓይነተን ወተሃደራውያን ሄሊኮፕተራት ንምዕዳግ ምስ መንግስቲ ሩስያ ስምምዕ ከም ዝኸተመ ወግዓዊ ኣገልግሎት ዜና ሩስያ ብ24 ጥቅምቲ ኣቃሊሑ። እቲ ስምምዕ መርኣያ ናይቲ ኣብ መንጎ ሩስያን ሃገራት ኣፍሪቃን ኣብ መጻኢ ዝህሉ ጥቡቕ ዝምድና ምዃኑ ላዕለዋይ በዓል መዚ ሰራዊት ሩስያ ገሊጹ። ብ23ን 24ን ጥቅምቲ ኣብ ወደባዊት ከተማ ሶሺ ናይ ሩስያ ኣብ ዝተቓንዐ ዋዕላ ሩስያን ኣፍሪቃን ንሽርክነት ኣብ ዘስምዖ መደረ ፕሬዚደንት ቭላድሚር ፑቲን፣ ሃገሩ ብዘይ ዝኾነ ቅድመ ኩነት ንሃገራት ኣፍሪቃ ቴክኖሎጂያዊ፣ ቁጠባውን ማሕበራውን ደገፍ ክትገብር ድልውቲ ምህላዋ ምግላጹ ይዝከር። ከም ጽቡቕ መበገሲ ክኸውን ድማ ልዕሊ 20 ቢልዮን ዶላር ዝግመት ዕዳ ሃገራት ኣፍሪቃ ናይ ምስራዝ ስጉምቲ ከም ዝወሰደ ፕሬዚደንት ፑቲን ኣፍሊጡ። ሩስያ ሓንቲ ካብ ቀንዲ ዕዳጋ ወተሃደራዊ ኣጽዋር ሃገራት ኣፍሪቃ ምዃና ጸብጻባት የነጽሩ። ኣብ ምብራቓዊ ጃፓን ንመዓልታት ዝወቕዐ ዘይንቡር ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ዕንወት ከም ዘውረደ ተገሊጹ። ትማሊ 25 ጥቅምቲ ኣብ ሰፊሕ ክፋል ምብራቓዊ ጃፓን ብዝተኸስተ ሓደጋታት ምህማም መሬት ብውሕዱ 10 ሰባት ከም ዝሞቱን ካልኦት ሰለስተ ደሃዮም ጠፊኡ ከም ዘሎን ማዕከናት ዜና ንሰብ መዚ ሲቪላዊ ድሕነት ብምጥቃስ ኣቃሊሐን። ኣብ ገለ ክፋላት እታ ሃገር ዝተፈጥረ ትሑት ጸቕጢ ኣየር ዘስዓቦ ብርቱዕ ዝናብ ኣብ ውሽጢ ፍርቂ መዓልቲ ኣብ ሓደ ወርሒ ምሉእ ዝወርድ ዝመጠን ዝናብ ከም ዘስዓበ ክኢላታት ሜቴሮሎጂ ኣረዲኦም። ኣብቲ ዝሓለፈ ወርሒ ናይ ዘጋጠመ ክልተ ተኸታተልቲ ሓደጋታት ህቦብላዊ ማዕበል ስምብራት ዛጊት ዘይሃሰሰ ዘሎ ከባቢታት ብፍላይ እቲ ዕንወት ዝያዳ ጎሊሑ ከም ዝረአ ዝገለጹ ሰብ መዚ ሲቪላዊ ድሕነት ጃፓን፣ ዜጋታት ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ከም ዘሎ ሓቢሮም። እቲ ብርቱዕ ዝናብ ዝዓብለሎ ኩነታት ኣየር ሎሚ 26 ጥቅምቲ ናብ መዓሙቕ ሰላማዊ ውቅያኖስ ብምምርሑ ናይ ምንጻህን ዝወረደ ዕንወት ናይ ምግምጋምን መስርሕ ተጀሚሩ ከም ዘሎ ዝገለጹ ሰብ መዚ እታ ሃገር፣ መስመራት መጓዓዝያ ባቡር ምድርን ቀንዲ ጽርግያታትን ግን ተዓጽዩ ከም ዘሎ ኣረዲኦም። ቀዳማይ ሚኒስተር ሽንዞ ኣበ ንዝካየድ ዘሎ ናይ ሲቪላዊ ድሕነት ስርሓት ንምውሃድን ንምግምጋምን ዝዓለመ ናይ እዋን ሓደጋ ሓይሊ ዕማም ኣኼባታት ከም ዘካየደ ማዕከናት ዜና እታ ሃገር ኣጋዊሐን። ተወሳኺ ሓደጋታት ምህማም መሬት ክኽሰት ዘሎ ተኽእሎ ልዑል ምዃኑ ዝእምቱ ሰብ መዚ ሲቪላዊ ድሕነት ጃፓን፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩን ካብ ተኣፋፊ ከባቢታት ክርሕቑን ጸዊዖም ኣለዉ። ትማሊ 25 ጥቅምቲ ምስ ኣሜሪካ ኣብ ዘዳውብ ሰሜናዊ ጫፋት ሜክሲኮ ብዝተኸስተ ሓደጋ ባርዕ መሮር ብውሕዱ ሰለስተ ሰባት ከም ዝሞቱን ካልኦት ኣርባዕተ ከም ዝቖሰሉን ተቓሊሑ። በቲ ኣብታ ኣስታት 50 ኪሎ ሜተር ንሸነኽ ምብራቕ ካብ ከተማ ቲዋና ኣብ ዝርከብ ጫካታት ተኸሲቱ ዘሎ ባርዕ ድሮ ልዕሊ 14,000 ሄክታር ከም ዝተሃሞኸ እዩ ዝግለጽ ዘሎ። ብመሰረት ሰብ መዚ ኣሃዱታት መጥፋእቲ ሓዊ ሜክሲኮ ዛጊት ብዝተኻየደ ጻዕሪ ልዕሊ 35 ሚእታዊት ኣብ ትሕቲ ቁጽጽር ከም ዝወዓለ ኣረዲኦም። እቲ ብብርቱዕን ደረቕን ንፋስ ተደፊኡ ኣብ ሓጺር እዋን ናብ ሰፊሕ ክፋላት ዝለሓመ ባርዕ መሮር ፈጢርዎ ብዘሎ ስግኣት ልዕሊ 1,600 ነበርቲ ናብ ውሑስ ከባቢታት ከም ዝገዓዙ ሰብ መዚ ሜክሲኮ ሓቢሮም። ሓያሎ መስመራት መጓዓዝያ እውን ተዓጽዮም ከም ዘለዉ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልትና፣ ናይ ሰዓት ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ስለ ምክትታልኩም የመስግን። ሰላም።